ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 14 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኤርትራውያን ነበርቲ ሱዳን፣ ስዑድያን ዝኽሪ ስርሒት ፈንቅል ጸንቢሎም። ኣብ ዞባ ደቡብ ልዕሊ 86 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ተተግቢሩ። ኣብ ንኡስ ዞባ ሰረጀቓ መደባት ምዕቃብ ማይን ሓመድን ምግራብን ዝምስገን ውጽኢት ተረኺብዎ። ፖሊስ ካናዳ ምስ ኣሜሪካ ንዘራኽብ ድንድል ዓጊቶም ንዝቐነዩ ሰልፈኛታት ናይ ምብታን ስጉምቲ ወሲዱ። መንግስቲ ኣፍጋኒስታን ብጉዳይ ምድስካል ገንዘብ ንኣሜሪካ ኾኒኑ። ቻይና ኣብ መዓሙቕ ባሕሪ ልዕሊ 1 ቢልዮን ትርብዒት ባህርያዊ ጋዝ ከም ዝዓደነት ኣፍሊጣ። ዝርዝር ዜና። ፈለማ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣድራሽኦም ድማ ማይ ተመናይ፣ ሰምበል፣ ደቂ ሸሓይን ጻዕዳ ክርስትያንን እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ኣርባዕተ ካብ ዞባ ማእከል፣ ሓደ ድማ ካብ ዞባ ጋሽ ባርካ፣ ብጠቕላላ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9668 በጺሑ ኣሎ። 9471 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 94 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 13 ለካቲት 2022። ኤርትራውያን ነበርቲ ካርቱምን ከባቢኣን ሱዳን፣ ከምኡውን ሪያድን ከባቢኣን ስዑድያ፣ መበል 32 ዝኽሪ ስርሒት ፈንቅል ብልዑል መዓርግ ጸንቢሎም። ከካብ ቦትኡ ዝበጽሓና ጸብጻባት ኣሎ፣ ገረመስቀል ገረዝግሄር ከቕርቦ እዩ። ከም ኣካል ናይቲ ጽምብል፣ ብኤምባሲ ኤርትራ ኣብ ሱዳንን ማሕበረ ኮም ካርቱምን ተወዲቡ ክካየድ ዝጸንሐ ግጥማት ኩዕሶ እግሪ ብዓወት ጋንታ ፈንቅል ተዛዚሙ። ኣብቲ መዛዘሚ ስነ ስርዓት ዝተረኽበ ኣምባሳደር ዒሳ ኣሕመድ ዒሳ፣ ተሳተፍቲ መንእሰያት ንዘርኣይዎ ስፖርታዊ ብቕዓትን ጭውነትን ብምምጓስ፣ ኣብ መጻኢ ስፖርታዊ ብቕዓቶም ዘበርኹሉን ዓቕሞም ዘንጸባርቑሉን ባይታ ንምጥጣሕ ምስ ኩሎም መሻርኽቲ ብምትሕብባር ከም ዝስራሕ ገሊጹ። ኣቦ መንበር ፈደሬሽን ኤረይ ሊግ ካርቱም መንእሰይ ያዕቆብ ተስፋይ ብወገኑ፣ እቲ ውድድር ተጻወትቲ፣ ኣሰልጠንትን ኣለይትን ዝርከብዎም 392 ኤርትራውያን መንእሰያት ከም ዝተሳተፍዎን ብጠቕላላ 50 ግጥማት ከም ዝተኻየደን ብምግላጽ፣ ንዓወት ናይቲ መደብ ኣበርክቶ ንዝገበሩ ኣካላት ምስጋና ኣቕሪቡ። ብኻልእ ወገን ድማ፣ ኤርትራውያን ነበርቲ ካርቱም ኣብ ዘካየድዎ ኣኼባ፣ ክተት ከም መድረኻዊ ግድነት፣ ንቕሓቶምን ውዳቤታቶምን ብምሕያል፣ ሃገራዊ መደባት ንምድንፋዕ ዘለዎም ድልውነት ደጊሞም ኣረጋጊጾም። ኣምባሳደር ዒሳ ኣብ ዝሃቦ መግለጺ፣ ቀንዲ ምስጢር ዓወት ኤርትራ ኣብ ንቕሓት ዝተመርኮሰ ሓድነትን ውዳበን ምዃኑ ብምግላጽ፣ ኣቲናዮ ዘለና መድረኽ ብዓወት ንምስጋርን ውጽኢታዊ መደባት ንምስልሳልን ከም ህዝቢ ውዳቤታትና ብምትራር ክንሰርሕ ከም ዝግባእ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ሪያድን ከባቢኣን ስዑዲ ዓረብ ዝነብሩ ዜጋታት ብምኽንያት ዝኽሪ 32 ዓመት ዝኽሪ ስርሒት ፈንቅል ኣብ ዝወደብዎ ጽምብል፣ ረዚን ታሪኽ ብረታዊ ቃልሲ ናብ ንኣሽቱ ወለዶታት ንምስግጋር ዝካየድ መደባት ብዝለዓለ ክድፍኣሉ ኣዘኻኺሮም። ኣብ ዞባ ደቡብ ኣብ 2021 ልዕሊ 86 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ከም ዝተተግበረ ጨንፈር ሚኒስትሪ ዕዮን ማሕበራዊ ድሕነትን ገሊጹ። እቲ መደባት ደበስ ንስድራ ስዉኣት፣ ምድጋፍን ምጥያስን ጽጉማት ወገናት፣ ሓገዝ ናውቲ ትምህርቲ ንጽጉማት ተማሃሮ፣ ከምኡውን ምሕጋዝ ዘኽታማት ከም ዘጠቓልል ብ10 ለካቲት ኣብ ከተማ መንደፈራ ኣብ ዝተኻየደ ገምጋም በሪሁ። ብመሰረት ዝቐረበ ጸብጻብ፣ 70.5 ሚልዮን ናቕፋ ደበስ ንስድራ ስዉኣት ከም ዝተኸፍለ፣ ኣብ 12 ንኡስ ዞባታት ብልዕሊ 1.4 ሚልዮን ናቕፋ ንዘኽታማት ቆልዑ ደገፍ ከም ዝተገብረ፣ ን831 ጽጉማት ተማሃሮ ናውቲ ትምህርቲ ከም ዝተዓደለ፣ ኣብ ሽዱሽተ ንኡስ ዞባታት ን15 ጽጉማት ስድራ ስዉኣት ንግዳዊ ትካላት ከም ዝተኸፍተ፣ ከምኡውን ን130 ኣዝዮም ጽጉማት ስድራ ስዉኣት ልዕሊ 520,000 ናቕፋ ሓገዝ ከም ዝተዋህበ ክፍለጥ ተኻኢሉ ኣሎ። ሓላፊ እቲ ጨንፈር ኣቶ ሃይለ ገብረሚካኤል ኣብ ዘስምዖ ቃል፣ እቲ መደባት ብውህደት ምምሕዳራት፣ ሃገራውያን ማሕበራት፣ ባይቶን ግንባርን ከም ዝተተግበረ ብምሕባር፣ እቲ ውህደት ኣብ ቀጻሊ ብዝለዓለ ክሕይል ኣዘኻኺሩ። ሓለፍቲ ኣሃዱታት ብወገኖም፣ ኣብ ትሕቲ ዕድመ ዝወርዱ በደላትን ጎዳእቲ ልምድታትን ንምግታእ ዝዓለመ ጎስጓሳትን ኣስተምህሮታትን ንምክያድ ዝነበረ መደብ ብሰንኪ ስግኣት ለበዳ ኮሮና ቫይረስ ከም ዘይተተግበረ፣ ሕጽረት መጓዓዝያ ድማ ንትግባረን ኣሳልጦን መደባቶም ኣጸጋሚ ከም ዝገበሮ ገሊጾም። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብወገና፣ ትሕቲ ዕድመ ቆልዑ ካብ ገበናትን በደላትን ንኽርሕቁ ቀጻሊ ጎስጓሳትን ክትትልን ክግበር ብምትሕስሳብ፣ ንስድራ ስዉኣትን ጽጉማት ወገናትን ብደረጃ ኮም ዝግበር ደገፍ ክሕይል ኣዘኻኺራ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ምስ ማሕበራዊ ጉዳያት ምትእስሳር ኣብ ዘለዎም መደባት ስጡም ውህደት ትካላት ምምሕዳርን ሚኒስትሪ ዕዮን ማሕበራዊ ድሕነትን መሰረታዊ ምዃኑ ጠቒሱ፣ ጽጉማት ስድራ ቤታትን ስንኩላንን ነብሶም ክኢሎም ኣፍራይነቶም ንምዕባይ ኣብ ዝገብርዎ ጻዕሪ፣ ምምሕዳር ዞባ ኣድላይ ደገፍ ከም ዝገብር ኣረጋጊጹ። ኣብ ንኡስ ዞባ ሰረጀቓ ኣብ ዝሓለፈ 30 ዓመታት ብሳላ በብእዋኑ ዝተሰላሰለ መደባት ምዕቃብ ማይን ሓመድን ከምኡውን ምግራብ ልዕሊ 2000 ሄክታር ብኣግራብ ተሸፊኑ ከም ዘሎ ከምኡውን እወታዊ ውጽኢት ከም ዝተረኽቦ ተገሊጹ። ወኪል ኤሪና ፊያሜት መስፍን ዘዳለወቶ ዜናዊ ጸብጻብ ዮናስ ኣብርሃም። ኣብ ንኡስ ዞባ ሰረጀቓ ኣብ ዝሓለፈ ዓመታት ብሰፊሑ ዝተኻየደ መደባት ምዕቃብ ማይን ሓመድን ምግራብን ዝምስገን ውጽኢት ከም ዝተረኽቦ ኣመሓዳሪ እቲ ንኡስ ዞባ ኣቶ ክፍለማርያም ገብረመስቀል ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ክፍለማርያም፣ ኣብቲ ንኡስ ዞባ ኣርባዕተ መደበራት ፈልሲ ከም ዘለዋን ዓመታዊ ኣስታት 400,000 ፈልስታት ከም ዘዳለዋን ብምጥቃስ፣ ኣብ ዝሓለፈ 30 ዓመታት ብዝተሰላሰለ ዕማም ልዕሊ 2000 ሄክታር ብኣግራብ ተሸፊኑ ከም ዘሎ ኣብሪሁ። ኣርባዕተ መደበራት ፈልሲ እየን ዘለዋን። ኣብዚ ኣብ ሽማኑት ላዕላይ፣ ገረሚ፣ ዓዲ ሸኻ፣ ዛግር ርከባ ማለት እዩ። እዘን መደበራት ፈልሲ እዚአን ኣብ ዓመት ዳርጋ ብገምጋም ክሳብ 400,000 መበቆላውያን ዘይመበቆላውያን ኣግራብ የፍልሳ ኣለዋ ማለት እዩ። እንተ ደኣ በቲ ድሌትካ ከተፍልስ ክኢልካ ክሳብ 1.2 ሚልዮን ፈልሲ እውን ከፍልሳ ይኽእላ እየን ማለት እዩ። እዚ መደበር ፈልሲ እዚ ሕጂ ኣብ 2021 ንኣብነት ካብቲ ክፈልስ ዝግብኦ ዝፈለሰ ክሳብ 387,000 ኣፍሊስና ማለት እዩ። 400,000 ቁሩብ እዩ ክስታይ ገይርና ዘሎ። ስለዚ ጽቡቕ ክስታይ ከይዱ፣ ካብዚ ዝፈለሰ ክሳብ 81,500 ዝኸውን ኣጋጣሚ ናይ ለዘበን ክራማት ቁሩብ ናይ በረድ ሓውሲ ስለ ዝነበሮ ብበረድ ኣብ መደበር ፈልሲ ሽማኑት ላዕላይ ብበረድ ተሃሲና። ካብኡ ዝተረፈ ሕጂ 164,267 ፈልሲ ግን ኣብ ኩሉ ብተፈላለየ ናይ ህዝቢ ኮማዊ ምግራብን ብተምሃሮ፣ ብሰራሕተኛታት፣ ካልኦት ትካላትን ተገሪቡ ማለት እዩ። ካብዚ ወጻኢ ክሳዕ 80,000 ዝኸውን ፈልሲ ድማ ንኻልኦት ኣካላት ዝወሃብ ወይ ንዞባታት ክኸውን ይኽእል፣ ንዞባታት ክኸውን ይኽእል ድማ ብዞባ ዝተሓበረ ድማ ንኻልእ ድማ ሓገዝ ጌርና ማለት እዩ። ሎሚ ዓመት ኣስታት 760,000 ፈልስታት ንምድላው መደብ ከም ዘሎ ጠቒሱ ድማ፣ ህዝቢ በብኸባቢኡ ውዳቤታቱ ኣሐይሉ ነቲ መደብ ንምድንፋዕ ተሳትፎኡን ኣበርክቶኡን ከዕዝዝ ጸዊዑ። ንኣገልግሎት ጥዕና ብዝምልከት ሓንቲ ማእከል ጥዕናን ሸውዓተ መደበራት ጥዕናን ከም ዘለዋ፣ ብዝተወስደ ዕቱብ ስጉምትታት ድማ ኣብ 2021 ሸፈነ ኣገልግሎት ክትትል ነፍሰ ጾራት ኣስታት 60 ሚእታዊት ከም ዝበጽሐ፣ ኣብ 2019 ኣስታት 40 ሚእታዊት ዝነበረ ሸፈነ ኣገልግሎት ሕርሲ ድማ ብ12 ሚእታዊት ክብ ከም ዝበለ ኣብሪሁ። ክታበት ዝኽተቡ ብህፃናት ደረጃ፣ ብህዝቢ ደረጃ ክትሪኦ ከለኻ ቀሊል ነገር ኣይኮነን። ካብ 2019 ጀሚርካ ክትሪኦ ከለኻ ክታበት 1,165 ኣብ 2019፣ ኣብ 2020 1,265፣ ኣብ 2020 1,136። ሕጂ ጽቡቕ ዕብየት እንዳረኣየ ይኸይድ ምህላው ይረአ። ምክታል ናይ ነፍሰ ጾራት ኣሎ። እዚ ቀረበአን ምዃኑ ንባዕሉ ቀሊል ኣይኮነን። ኣብዚ እውን ካብ መዓልቲ ናብ መዓልቲ ዕብየት እንዳረኣየ ይኸይድ። ንኣብነት ኣብ 2019 1,258 ነፍሰ ጾራት ኣገልግሎት ረኺበን፣ ኣብ 2020 1,228 ኣገልግሎት ረኺበን፣ ኣብ 2021 ድማ ክሳዕ 1,269 ኣገልግሎት ረኺበን፣ 59 ፐርሰንት እንዳዓበየ ከይዱ። ኩለን ድማ ናሙስያ ተዓዲለን ማለት እዩ። ስለዚ 100 ካብ 100 ናሙስያ ከም ዝዕደላ ተገይሩ። ስለዚ ኣብቲ ጥዕና ሕብረተሰብ ንምውሓስ ዝግበር ጻዕሪ ቀሊል ኣይኮነን። ኣቶ ክፍለማርያም ኣስዒቡ፣ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 40 ኣብያተ ትምህርቲ ከም ዘለዋ ብምሕባር፣ ዘይምኽኑይ ምቁራጽ ካብ መኣዲ ትምህርቲ ንምግታእን ተገዳስነት ተምሃሮ ንምዕባይን ወለድን መምህራንን ጻዕርታቶም ከሐይሉ ተማሕጺኑ። ምዕባለ ናይ ሕብረተሰብ መሰረቱ ትምህርቲ እዩ። ስለዚ ኣብ ትምህርቲ ኣብ ምዕባይ ወይ ምዕባለ ትምህርቲ ዝያዳ ከም ዝዓቢ ምግባር፣ ተገዳስነት ተምሃሮ ከም ዝዓቢ ንምግባር፣ ስለዚ ወለድን መምሃራንን ዝገብርዎ ዘለዉ ጻዕሪ ከም ወትሩ ከዕብይዎን ዝያዳ ቁሩብ ኣብ ትምህርቲ እዚ ናይ ሻሙናይ ክፍሊ ገለ ዝረአ ውጽኢታት ቁሩብ ድኽም ይብል እቲ ንኡስ ዞባ ብዙሕ ምኽንያታት ክህልዎ ይኽእል እዩ። ስለዚ መምሃራንን ወለድን ኣብዚ ብኣትኩሮ ሪኦም ኣብ ዕብየት ትምህርቲ፣ ኣብ ጽፈት ትምህርቲ ክሰርሑ በዚ ኣጋጣሚ እዚ ከዘኻኽር እደሊ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ኣብ መወዳእታ፣ ኣብቲ ንኡስ ዞባ ዘለዋ ኣስታት 20 ዲጋታት ምንጪ ዝስተ ማይ ኣብ ምውሓስን ንጥፈታት ሕርሻዊ ልምዓት ኣብ ምድንፋዕን ዓቢ ኣስተዋጽኦ ከም ዘለወን ብምጥቃስ፣ ኮም ማእከል ኣብ ዝገበረ ከባብያዊ ጽሬት ዝረአ ጉድለታት ክእርምን ተጠቃምነቱ ክወሓስን ተላብዩ። ኣብ ንኡስ ዞባ ሃይኮታ ክካየድ ብዝጸንሐ ውሁድ ጎስጓስ ተርእዮ ሕማም ዓሶ ኣብ 2021 ምስቲ ቅድሚኡ ዝነበረ ዓመት ብምንጽጻር ኣዝዩ ከም ዝነከየ ተሓቢሩ። ንኩነታት ኣገልግሎት ጥዕና ኣብቲ ንኡስ ዞባ ብዝምልከት ብ2 ለካቲት ኣብ ዝተኻየደ ኣኼባ፣ ሓላፊ ማእከል ጥዕና ሃይኮታ ነርስ ሓድሽ ፍትዊ ንርሑቕ ከባቢታት ማእከል ብዝገበረ ጎስጓሳት፣ ህዝቢ ኣብ ቀረብኡ ናብ ዝርከብ ትካላት ጥዕና እናመጸ ኣገልግሎት ይረክብ ከም ዘሎ ብምሕባር፣ ሕማም ዓሶ ብ36 ሚእታዊት ከም ዘንቆልቆለ፣ ከምኡውን ኣብ ምቁጽጻር ሕማም ቲቢ ናይ 61 ሚእታዊት ለውጢ ከም ዝተመዝገበ ኣረዲኡ። ገና ስሩዕ ክትትል ቅድምን ድሕርን ሕርሲ ዘይገብራ ነፍሰ ጾራት ምህላወን፣ ናሙስያ ዘይምጥቃምን ኣብ ዘይመዓልኡ ምውዓልን፣ ከምኡውን ብሰብ ሞያ ጥዕና ዝተኣዘዘ መድሃኒት ብኢደ ወነንካ ምቁራጽን ገለ ካብቶም ዝረኣዩ ጸገማት ምዃኖም ዝሓበረ ነርስ ሓድሽ፣ ንምእራሞም ብዕቱብ ይስራሕ ከም ዘሎ ኣፍሊጡ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ብወገኑ፣ ቀተልቲ ዝነበሩ ሕማማት ኣብ ደረጃ ምቁጽጻር ምብጽሖም መርኣያ ናይቲ ዝካየድ ዘሎ ጻዕርን ዝተደለበ ንቕሓትን ምዃኑ ብምጥቃስ፣ ንዝበለጸ ውጽኢት ዝተተለሙ መደባት ዕቱብ ምቁጽጻርን ምክትታልን እናተገበረሎም ክትግበሩ ኣተሓሳሲቡ። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ፖሊስ ካናዳ ካብ 7 ለካቲት ምስ ኣሜሪካ ንዘራኽብ ድንድል ብምዕጋት፣ ካብን ናብን ክልቲኣን ሃገራት ንዝካየድ ንግዳዊ ንጥፈታትን ምንቅስቓስ ህዝብን ዓጊቶም ዝጸንሑ ብመራሕቲ ዓበይቲ ናይ ጽዕነት መካይን ዝተመርሑ ሰልፈኛታት ንምብታን ትማል 13 ለካቲት ስጉምቲ ወሲዱ። እቲ ንክፍለ ሃገር ኦንታርዮ ናይ ካናዳ ምስ ክፍለ ሃገር ሚቺጋን ናይ ኣሜሪካ ዘራኽብ ቀንዲ መስመር ዕለታዊ ልዕሊ 300 ሚልዮን ዶላር ኣቕሑ ዝመሓላለፈሉ ብምዃኑ፣ ምዕጻው ናይቲ መስመር ብቐሊል ዘይግመት ቁጠባዊ ሃስያ ከም ዘውረደ እዩ ዝግለጽ። ሰልፈኛታት፣ መንግስቲ ካናዳ ግድነታዊ ክታበትን መርመራን ኮቪድ-19 ዝርከቦ ተረርቲ ስጉምታት ከልዕሎ እዮም ክጽውዑ ቀንዮም። ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ብዝተወልዐ ግጭት ብኣማኢት ዝቑጸሩ ኣብ ትሕቲ ቀይዲ ከም ዝኣተዉ ዝገለጹ ጸብጻባት፣ ተመሳሳሊ ሰላማዊ ሰልፊ ኣብ ፈረንሳ፣ ኒውዚላንድ፣ ኣውስትራልያን ተበጋጊሱ ምንባሩ ይሕብሩ። መንግስቲ ፈረንሳ፣ መራሕቲ ዓበይቲ መካይን ቀንዲ መስመራት መጓዓዝያ ብምዕጻው ዘካይድዎ ሰላማዊ ሰልፊ ዘይሕጋዊ ምዃኑ ብምጥቃስ፣ ኣብ ልዕሊ ፈጸምቱ ስጉምቲ ከም ዝውሰድ ዘውጽኦ መግለጺ፣ ነቲ ኣብታ ሃገር ተበጋጊሱ ዝነበረ ምስቲ ናይ ካናዳ ዝመሳሰል ሰላማዊ ሰልፍታት ኣብ ትሕቲ ቁጽጽር ከእትዎ ከም ዘኽኣሎ እዩ ዝሕበር። መንግስቲ ኣሜሪካ፣ ፍርቂ ናይቲ ኣደስኪልዎ ዘሎ ገንዘብ ኣፍጋኒስታን ንግዳያት ናይቲ ኣብ መስከረም 2001 ኣብ ከተማ ኒውዮርክ ዝተኻየደ መጥቃዕቲ ካሕሳ ክኽፈል ምዃኑ ምግላጹ፣ ካብ ህዝቢ ኣፍጋኒስታንን ካልኦት ወገናትን ኩነኔ ይገጥሞ ኣሎ። ፕሬዚደንት ጆ ባይደን ነቲ ጉዳይ ብዝምልከት ብ12 ለካቲት ውሳኔ ድሕሪ ምሃቡ፣ ንኣፍጋኒስታን ዘመሓድር ዘሎ ጣሊባን፣ መንግስቲ ኣሜሪካ ገንዘብ ህዝቢ ኣፍጋኒስታን ይዘምት ከም ዘሎ ብምውቃስ ብትሪ ኮኒንዎ። እቲ ዘይሕጋዊ ክብል ዝገለጾ ውሳኔ፣ ንማሕበራዊ ጸገማት ህዝቢ ኣፍጋኒስታን መሊሱ ዘጋድድ ምዃኑ ዝጠቐሰ ጣሊባን፣ መንግስቲ ኣሜሪካ ዳግመ ግምት ክገብረሉ ጸዊዑ። እቲ ስጉምቲ ንመሰል ህዝቢ ኣፍጋኒስታን ዘቆናጽብ ምዃኑ ብምግላጽ እዮም ሓያሎ ወገናት ዝቃወምዎ ዘለዉ። ኣሜሪካ ካብ 2001 ክሳዕ 2021 ኣብ ኣፍጋኒስታን ብዘካየደቶ ወተሃደራዊ ወፍሪ ዝሰዓበ ጸጥታውን ወተሃደራውን ቅልውላው፣ ዝበዝሐ ህዝቢ እታ ሃገር ሓደጋ ጥሜት ኣንጸላልይዎ ከም ዘሎ ጸብጻባት የረድኡ። እቲ ን20 ዓመታት ዝቐጸለ ወተሃደራዊ ወፍሪ ኣብ መፋርቕ 2021 ብዓወት ጣሊባን እኳ እንተተዛዘመ፣ በሰልኡ ብቐሊሉ ከም ዘይሓዊ ክግለጽ ጸኒሑ እዩ። ፕሬዚደንታት ሩስያን ኣሜሪካን ብጉዳይ ዩክሬን ተፈጢሩ ንዘሎ ቅልውላው ንምህዳእ ብ12 ለካቲት ናይ ቴሌፎን ርክብ ኣካይዶም። እቲ ርክብ ኣብ መንጎ ሃገራት ምዕራብን ሩስያን ተኸሲቱ ንዘሎ ምትፍናን ኣብ ምህዳእ ተራ ክህልዎ ከም ዝኽእል ይእመት። ፕሬዚደንታት ቭላድሚር ፑቲንን ጆ ባይደንን በቲ ጉዳይ ናይ ቴሌፎን ዝርርብ ከካይዱ ናይ ፈለማ ከም ዘይኮነ ይግለጽ። እዚ ከምዚ ኢሉ እንከሎ፣ ፕሬዚደንት ፑቲን ኣብ ተመሳሳሊ ዕለት ምስ ፕሬዚደንት ፈረንሳ ኢማኑኤል ማክሮን ናይ ቴሌፎን ርክብ ከም ዘካየደ ተሓቢሩ። ፕሬዚደንታት ፑቲንን ማክሮንን ብ8 ለካቲት ኣብ ከተማ ሞስኮ ተራኺቦም ብዛዕባ ጉዳይ ዩክሬን እወታዊ ዘተ ከም ዘካየዱ ይሕበር። ብጉዳይ ዩክሬን ኣብ መንጎ ሃገራት ምዕራብን ሩስያን ዝተፈጥረ ዘይምቅዳው ኣብዚ እዋን እዚ ናብ ዝኸፍአ ደረጃኡ ዓሪጉ ከም ዘሎ ጸብጻባት የረድኡ። ሩስያ ኣብ ጸሊም ባሕርን ከባቢኡን ከተካይዶ ወጢና ንዘላ ናይ መሬት፣ ኣየርን ባሕርን ሰፊሕ ወተሃደራዊ ልምምድ ክትገብሮ ዝጸንሐት ምድላዋት ከም ዘጻፈፈት ኣፍሊጣ። ኣብቲ ልምምድ ዝተሳተፋ ልዕሊ 30 መራኽብ ኲናት፣ ከምኡውን ነፈርትን ካልእ ዝተራቐቐ ኣጽዋርን በብቦትኡ ሒዙ ከም ዘሎ እዩ ሚኒስትሪ ምክልኻል ሩስያ ትማሊ 13 ለካቲት ኣብ ዘውጽኦ መግለጺ ሓቢሩ። ብመሰረት መግለጺ ሚኒስትሪ ምክልኻል ሩስያ፣ ኣብቲ ወተሃደራዊ ልምምድ ቀጥታዊ ተኹሲ ሚሳይላትን ከበድቲ ብረትን ከም ዝህሉ ተፈሊጡ ኣሎ። ዕላማ እቲ ልምምድ ወተሃደራዊ ዓቕማ ንምምዛንን ኣብ ሓውሲ ደሴት ክሬምያ ክፍጸም ንዝኽእል መጥቃዕቲ ንምክልኻልን ዘሎ ብቕዓት ንምድልዳልን ምዃኑ መንግስቲ ሩስያ ኣፍሊጡ። እንተኾነ ግን፣ እቲ ወተሃደራዊ ልምምድ ኣብ መንጎ ሩስያን ዩክሬንን ብዝተፈጥረ ወተሃደራዊ ምትፍናን ዝምድና ሩስያን ሃገራት ምዕራብን ሻሕኪሩ ኣብ ዝርከበሉ ዘሎ እዋን ይካየድ ብምህላዉ፣ ነተን ሩስያ ኣብ ልዕሊ ዩክሬን መጥቃዕቲ ንምኽፋት ትሸባሸብ ከም ዘላ ዝኸሳ ዘለዋ ሃገራት ምዕራብን ማዕከናት ዜናአንን ቀንዲ ዛዕባአን ኮይኑ ከም ዘሎ እዩ ዝግለጽ። ኔቶ ንዩክሬን ወተሃደራዊ ደገፍ እናገበረ፣ ኣብቲ ከባቢ ተፈጢሩ ንዘሎ ወተሃደራዊ ዘይምቅዳው መሊሱ የኽርሮ ከም ዘሎ እዩ ዝውቀስ። ቻይና ብውሽጣዊ ዓቕማ ዝማዕበለቶ ብዓይነቱ ናይ ፈለማ ናይ ጥልቀት ባሕሪ ቴክኖሎጂ ዕደና ልዕሊ 1 ቢልዮን ትርብዒት ሜተር ባህርያዊ ጋዝ ከም ዝዓደነት ትማሊ 13 ለካቲት ኣብ ዘውጽኣቶ መግለጺ ኣፍሊጣ። እቲ ዕዉት መስርሕ ዕደና ካብታ ኣብ ባሕሪ ደቡባዊ ቻይና እትርከብ ደሴት ሄናን ኣስታት 150 ኪሎ ሜተር ርሒቑ ኣብ ዝርከብ መዓሙቕ ባሕሪ ከም ዝተኻየደ እቲ መግለጺ ብተወሳኺ ኣፍሊጡ። እዚ ቻይና ብውሽጣዊ ዓቕማ ዘማዕበለቶ ቴክኖሎጂ ዕደና መርኣያ ናይቲ እታ ሃገር ኣብ መዓሙቕ ባሕሪ ንምድህሳስን ንምዕዳንን ንምፍራይን ኣጥርያቶ ዘላ ምዃኑ ተገሊጹ። እዚ ቻይና ደሊባቶ ዘላ ዓቕሚ ንኣሜሪካ ቅሳነት ዝህብ ከም ዘይኮነ እዮም ተንተንቲ ህሉው ኩነታት ዝሕብሩ። ክቡራት ተኸታተልትና፣ ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ከዘኻኽረኩም። ኤርትራውያን ነበርቲ ሱዳን ስዑድያን ዝኽሪ ስርሒት ፈንቅል ጸንቢሎም። ኣብ ዞባ ደቡብ ልዕሊ 86 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ተተግቢሩ። ኣብ ንኡስ ዞባ ሰረጀቓ መደባት ምዕቃብ ማይን ሓመድን ምግራብን ዝምስገን ውጽኢት ተረኺብዎ። ፖሊስ ካናዳ ምስ ኣሜሪካ ንዘራኽብ ድንድል ዓጊቶም ንዝቐነዩ ሰልፈኛታት ናይ ምብታን ስጉምቲ ወሲዱ። መንግስቲ ኣፍጋኒስታን ብጉዳይ ምድስካል ገንዘብ ንኣሜሪካ ኮኒኑ። ቻይና ኣብ መዓሙቕ ባሕሪ ልዕሊ 1 ቢልዮን ትርብዒት ባህርያዊ ጋዝ ከም ዝዓደነት ኣፍሊጣ። ዜና ተፈጺሙ። ደሓን ወዓሉ።